ሰሙናዊ ዓበይቲ ሃገራውን ኣህጉራውን ፍጻሜታት ሒዛትልኩም እትቐርብ መደብ ኣብ ሰሙን እዚ ሰዓት ኣኺሉ ኣሎ። ሰላምታና ተቐበሉ ዝኸበርኩም ተዓዘብትና። ከምቲ ልሙድ ክሳብ ፍጻሜ መደብና ንምክትታልኩም ኣቐዲምና ብኽብሪ እናዓደምና ብቐንዲ ፍጻሜታት ናይ ውሽጢ ሃገር ክንፍልም ኢና። ሰናይ ምክትታል። ፕሬዚደንት ኢሳያስ ንጉስ ሳልማን ቢን ዓብዱልዓዚዝ ብዝገበረሉ ዕድመ መሰረት ኣብ ንግስነት ስዑዲ ዓረብ ናይ ሓደ መዓልቲ ዑደት ክፍጽም እንከሎ፣ ኣብ ሕቡራት ኢማራት ዓረብ ድማ ምስ ቀዳማይ ሚኒስተር ፈደራላዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ ኒሻን ዛይድ ተሸሊሞም። ፕሬዚደንት ኢሳያስ ኣፈወርቅን ንጉስ ስዑዲ ዓረብ ሳልማን ቢን ዓብደልዓዚዝን ብ23 ሓምለ ኣብ ከተማ ጅዳ ኣብ ዝርከብ ቤተ መንግስቲ ኣብ ዝገበርዎ ርክብ፣ ኣብ ምምዕባል ክልተኣዊ ዝምድናን ዞባዊ ምዕባለታትን ዘተኮረ ዘተ ኣካይዶም። ንጉስ ሳልማን ሃገሩ ምስ ኤርትራ ንዘለዋ ሕውነታዊ ዝምድና ዓብዪ ግምት ከም እትህቦ ድሕሪ ምግላጽ፣ መራሕቲ ኤርትራን ኢትዮጵያን ምዕራፍ ኲናት ብምብቃዕ ሓድሽ ምዕራፍ ሰላም ንምኽፋት ዝወሰድዎ ተባዕን ውሕሉልን ተበግሶ ሞጒሱ። ኣብ ሕቡራት ኢማራት ዓረብ ድማ ፕሬዚደንት ኢሳያስ ኣፈወርቂ፣ ቀዳማይ ሚኒስተር ፈደራላዊት ዲሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድን ወራስ ዓራት ሼኽ መሓመድ ቢን ዛይድ ኣልናህያን ዝገፍሐን ኣድማዕን ዞባዊ ምትሕግጋዝን ምውህሃድን ንምርግጋጽ ዘኽእል ዕቱብ ምምኽኻር ንምክያድ ዝዓለመ ስሉሳዊ ርክብ ብ24 ሓምለ ድሕሪ ምክያድ፣ ሕቡራት ኢማራት ዓረብ ንክልቲኦም መራሕቲ ኣብ መንጎ ኤርትራን ኢትዮጵያን ዘላቒ ሰላም ንምስፋን ብዝወሰድዎ ኣብነታውን ታሪኻውን ተበግሶን ዘካይድዎ ዘለዉ ጻዕርን ዝለዓለ ኒሻን ዛይድ ሸሊማቶም። ኣብ ጁባ ሪፓብሊክ ደቡብ ሱዳን ዝነብሩ ኤርትራውያንን ኢትዮጵያውያንን ንመስርሕ ሰላም ኤርትራን ኢትዮጵያን ብሓፈሻ ንኣዋጅ ሰላምን ምሕዝነትን ድማ ብቐንዱ ዝድግፍ ሰልፊ ብ22 ሓምለ ኣካይዶም። ኣብቲ ብኤምባሲታት ሃገር ኤርትራን ፈደራላዊት ዴሞክራሲያዊት ሪፓብሊክ ኢትዮጵያን ዝተወደበ ሰልፊ ዝተሳተፉ ኣስታት 3000 ዜጋታት ክልቲኤን ሃገራት፣ ፕሬዚደንት ኢሳያስ ኣፈወርቅን ቀዳማይ ሚኒስተር ኣብይ ኣሕመድን ብዘይ ሳልሳይ ኣካል ንዝወሰድዎ ተባዕን ታሪኻውን ተበግሶ፣ ነቲ ንኣስታት 20 ዓመታት ተጋዲዱ ዝጸንሐ ጸሊም መጋረጃ ዝተርብዐ ምዃኑ ብምጥቃስ፣ ታሪኻውን ሕውነታውን ዝምድናታት ክልቲኡ ህዝብታት ናብ ንቡር ንምምላስ ኣብ ዝካየድ ዘሎ ጻዕሪ ኣበርክቶ ክገብሩ ዘለዎም ድልውነት ኣረጋጊጾም። ኣምባሳደር ኤርትራ ኣብ ሪፓብሊክ ደቡብ ሱዳን ኣብ ዘስምዖ መደረ፣ ክልቲኤን ኣሓት ሃገራት ንዝኸሰሮ ዕድላት ብስኒት፣ ስራሕ፣ ምትሕግጋዝን ልምዓትን ንምምላስ ምስምምዐን ንኻልኦት ኣብነት ስለ ዝኾነ፣ ንህዝብታት ኤርትራን ኢትዮጵያን ዮሃና ኢሉ። ኣምባሳደር ፌደራላዊት ዴሞክራሲያዊት ሪፓብሊክ ኢትዮጵያ ብወገኑ፣ ዝምድና ኢትዮጵያን ኤርትራን ናብ ንቡር ንምምላሱ፣ ኪንዮ ክልቲኤን ሃገራትን ህዝብታትን ንዞባና ብሓፈሻ ብእወታ ዝጸሉን ንዝሰፍሐ ምትሕብባር ባይታ ዘርሑ ምዃኑ ገሊጹ። መስራቲ ጉባኤ ሃገራዊ ማሕበር ምትብባዕ ፈጠራውነት ኤርትራ ብ21 ሓምለ ኣብ ኣስመራ ተቓኒዑ። ሚኒስተር ሰመረ ርእሶም ኣብ ዘስምዖ ቃል፣ ፈጠራ ንወዲ ሰብ ፍሉይ ዝገብሮ ኣእምሮኣዊ ተውህቦ ምዃኑ ጠቒሱ፣ እዚ ድማ ብናይ ምብልሓት ዓቕሙ ንባህርያዊ ጸጋታት ናብ ረብሕኡ ኣብ ምቕያር ጸብለል ክብል ኣኽኢልዎ ከም ዘሎ ገሊጹ። ቀንዲ ተልእኾ ትምህርቲ ግብራውን ፈጠራውን ዓቕሚ ሰብ ምምዕባል እዩ ዝበለ ሚኒስተር ሰመረ፣ ራእን ፖሊስን መንግስቲ ኤርትራ ትምህርቲ ንፈጠራዊ ዓቕምታትና ብዝኹስኩስን ዘማዕብልን መንገዲ ምስልሳሉ ምዃኑ ብምንጻር፣ ማሕበር ምትብባዕ ፈጠራውነት ሽትኡ ንኽወቅዕ መንግስቲ ዝከኣሎ ደገፍ ከም ዝገብር ኣረጋጊጹ። ዋና ጸሓፊ ሃገራዊ ኮንፈደሬሽን ሰራሕተኛታት ኤርትራ ብግድኡ፣ ጽልዋ ኩሉ መዳያዊ ፈጠራውነት ኣብ ምዕባለ ሃገር ኣዝዩ ልዑል ምዃኑ፣ ሰረት ብቁጠባ ዝማዕበለት ሃገራት እኹል ኣብነት ከም ዝኾነ ብምሕባር፣ ማሕበር ምትብባዕ ፈጠራውነት ዓያዩ ጉልበት ብፈጠራዊ ሓሳባትን ቴክኖሎጂን ክሕደስ ኣብ ዝገበሮ ምንቅስቓስ ደገፍ ሃኮስኤ ከም ዘይፍለዮ ኣነጺሩ። ኣብቲ ኣጋጣሚ፣ እቶም ጉሉሓት ኣገዳስነት ምምስራት ማሕበር፣ ተመክሮ ንምልውዋጥ፣ ናይ ምትሕግጋዝ ባይታ ንምስፋሕን ሽግራት ንምፍታሕ ኣብ ዝሓጸረ ግዜ ግብራዊ ውጽኢት ዘምጽኡ ፈጠራዊ ስራሓት ምጽናዕን ምስ ዝምልከተን ኣካላት ምርኻብን፣ ስራሓት ምስናዕ፣ ምትብባዕ፣ ከምኡውን ሕብረተሰብ ኣብ ምትብባዕ ፈጠራውነት እጃሙ ከሐይል መድረኹ ከም ዝኾነ ብዝርዝር ኣብሪሁ። ብዛዕባ ሓፈሻዊ ንጥፈታት ማሕበርን በጺሕዎ ዘሎ ደረጃን ብዝምልከት መብርሂ ንኽህበና ኣባል ኣሰናዳኢት ናይቲ ጉባኤ ኣቶ ሳሙኤል ገብረኣዶናይ ኣብ ስቱድዮና ተራኺቡ ኣሎ። ዕድሜና ብምኽባርካ ብስም ተኸታተልትና ኣመስግነካ ኣቶ ሳሙኤል። ከም መእተዊ ክኾነና ሃገራዊ ማሕበር ምትብባዕ ፈጠራውነት ኤርትራ ክምስረት ዘድለየሉ ዕላማ እንታይ እዩ? እዚ ክምስረት ዘገደዶ ምኽንያት እንታይ እዩ? ሓደ መጀመርያ እቲ ካብ 92 ጀሚሩ፣ 1992 ዝጀመረ ናይ ፌስቲቫል ኤርትራ ምትእኽኻብ ኣብ ቀጽሪ ኤክስፖ ብዙሕ ነገራት እዩ ዕድላት ከፊቱ። ባህላዊ ውርሻና ዝረኣየሉ ቅርዓት እዩ። እዚ ባህላዊ ውርሻ ብዓብይኡ እቲ ናይቲ ፌስቲቫል ቴማ እዩ። ግን ምስኡ ተሳንዩ ኩሉ ግዜ ዝኸይድ ዝነበረ ናይ ምህዞን ሰንዓን ምርኢታት ነይሩ እዩ። ኩሉ ግዜ ዘይርሳዕ ወትሩ። እዚ ናይ ምህዞን ሰንዓን ምህላው ንብዙሓት ሰባት ክግደስሉ፣ ኣብዚ ዓውዲ ብዙሓት መንእሰያት፣ ብዙሓት ህፃናትን ዓበይትን ከም ዘለውና ንኽትግምግም ዘኽእል እዩ ማለት እዩ። እዚ ከም ዝኣመሰለ ዓይነት ጥራሕ ፌስቲቫል ዝቐርብ ነገራት ከመይ ጌርካ ክጥርነፍ ይኽእል? ከመይ ገይሩ ሓደ ኮይኑ እቲ ዝሓትትን ዝሕተትን ሓደ ዝኾነሉ መንገዲ ፈጢርካ፣ እቶም ብዘፈቐደ ኣብ ዝተፈላለየ ቦታታት ናይ ምህዞ ሰንዓ ፈጠራዊ ስራሓት ዝገብሩ ሰባት ብሓደ ኮይኖም፣ ብሓደ ተበላሊሖም ከም መብረድ ተሓጋጊዞም ተሰማሚዖም ይህን ሚህን ተባሂሎም ዝኸድሉ ማሕበር የድሊ ምዃኑ ክንጸር ተኻኢሉ ማለት እዩ። ምኽንያቱ ብዙሕ ሕቶታት ተሓቱ ነይሮም እዮም። ካብቶም ናይ ምህዞ ወይ ናይ ፈጠራ ስራሓት ዝሰርሑ ናይ መሬት ሕቶ ይሓቱ፣ ናይ ፓተንት ሕቶ ይሓቱ፣ ናይ ፍልጠት ሓገዝ ይሓቱ፣ ናይ ማተርያል ደገፍ ይሓቱ። ብዙሕ ሕቶታት ይመጾም። መን ክምልስ ይኽእል እዩ ሕጂ? ሕጂ ነዚ ዝምልስ ኣብ መንጎ መንግስትን ኣብ መንጎ ህዝብን ኮይኑ ሓደ ኣካል ከም ዘድሊ ይረኣየካ። ስለዚ እዚ እቲ ፌስቲቫል ዘርኣዮ ምርኢት ኣብ መወዳእትኡ ሓደ ተጨባጢ ፍረ ንኽረክብ ሓደ ማሕበር እውን ጽላል የድልዮ ካብ ዝብል ዝመንጨወ እዩ። ካብ ሓሳብ ክሳብ ትግባረ ክንደይ ዝኣክል ግዜ እዩ ወሲዱ? ደንጉዩ ንዝብሉ ኸ እንታይ እዩ እቲ ምኽንያት? እቲ ከም ሓሳብ ነዊሕ እዩ ተበጊሱ። ካብ 96 ክንብሎ ንኽእል ኢና። ድሕሪኡ ኣብ 2002 እውን እንደገና ከም ካልኣይ ግዜ ተበጊሱ። ምኽንያቱ እቲ ውግእ እውን ስለ ዘርከበ ኩላህና ናብ ሃገራዊ ክተት ኢና ነርና። ኣብ 2002 እውን ከምኡ ሓሳባት ተበጋጊሱ። ክቡር ፕሬሲደንት እውን እቲ መዝነት ንሃማማተኤ ከም ዝሃቦ ዝዝከር እዩ። ብኡ ቀጺሉ እቲ ምንቅስቓስ ብዙሕ ኣይቀጸለን። ድሒሩ ግን እዚ ማሕበር እንታይ እዩ ክገብር? ናቱ እጀታ ክወስድ ደልዩ፣ ወለንታዊ ስለ ዝኾነ። እዚ ግላዊ ማሕበር እዩ። እዚ ግላዊ ማሕበር እዚ ኸዓ እቲ ዓቕሙ ነቲ መንግስትን ነቲ ህዝብን ዝድግፍ ነገራት ክሰርሕ፣ ካብ ተባሂልካ ባዕልኻ እንድሕር ተበጊስካ ነቲ ሕብረተሰብን ነቲ መንግስትን እውን ክተገልግል ትኽእል ኢኻ ካብ ዝብል፣ ካብ ስቕ ምባል ክንጅምር ኣለና ተባሂሉ ኣብ 2008 ናቱ ቅዋም ናቱ ስርዓት ገይሩ ጉባኤ እውን ክገብር ፈቲኑ፣ ግን ብሓደ ሓደ ጸገማት ብዙሕ ክኸውን ኣይከኣለን። ኣብዚ ሕጂ ግን ብኩሉ ኩሉ ተማሊኡ፣ ብዝግባእ ከኣ ኩሉ እቲ ቅርጹን ቅዋማዊ ሕግታቱን ነዲፉ እቲ ዝግባእ ገይሩ፣ ትማሊ ዝሓለፈ ቀዳም 21 ሓምለ 2018 መስራቲ ወግዓዊ ጉባኤኡ መስሪቱ ኣሎ ማለት እዩ። ማሕበር ተመስሪቱ ኣሎ። እቲ ረብሓታት እንታይ እዩ? ፈጠራ ኣዝዩ ኣገዳሲ መትኒ እዩ እውን ክንብሎ ንኽእል ኢና። ሓደ ቅዱስ ስራሕ እዩ እውን። ምኽንያቱ ሃገር ብዘይ ፈጠራ ክትዓቢ ማለት ሓሶት እዩ። ዝኾነ ይኹን ነገር ኣብ ውሽጥና እውን እንተኾነ ናይ ሰብነትና ናይ ኣከዳድናና ኣገባብ እውን እንተዘይቀይርና ቦሪን ኢና ንኸውን። ፈጠራዊ ኣሰራርሓ ናይ ቅድታት እንድሕር ነዘውትር ኮይንና ግን ኩሉ ግዜ እናተሓደስና ንነብር። ስለዚ ፈጠራ ዘይኣትዎ ነገር የለን። ግን እንታይ ንብል ኣለና? ቁጠባውን ማሕበራውን ባህላውን ሽግራት ናይ ህዝቢ ዝፈትሕ ፈጠራ እንተተቐላቒሉ ነቲ ህዝቢ ለውጢ የምጽእ። ንኣብነት ወለድና ብዕንጨይቲ እናኣረያ ኣዴታትና ኣብ ዝባነን ተሰኪመን እየን ካብ ርሑቕ ዘምጽኦ። ነዚ ዕንጨይቲ እዚ ብምንታይ ክትንክዮ ትኽእል? ንኣብነት ሓንቲ መጎጎ ዳሕነት ናይዚ መርኣያ እያ። ምኽንያቱ ነዚ ዝፈጠረ ሰብ ነቲ ናይ ዕንጨይቲ ብኽነት ሓደ፣ ነቲ ጸገም ናይ ደቂ ኣንስትዮ፣ ናይ ኣዴታትና፣ ናይ ኣሕዋትና፣ ናይ ንኣሽቱ ኣሕዋትና ጸገማት ፈቲሑ ማለት እዩ። ስለዚ ኣብ ጸገማት ምፍታሕ ዘተኮረ ናይ ፈጠራ ስራሓት እንድሕር ተቐላቒሉ፣ ነቲ ሃገር እንታይ ይገብራ ኣሎ? የዕውታ ኣሎ ማለት እዩ። እቲ መንግስቲ እውን ናብ ካልእ ቀዳምነት ናይ ቀዳምነታት ክሰግር ይኽእል እዩ። ብዙሓት ናይ ጽርበት ሓጺን፣ ናይ ጽርበት ዕንጸይቲ ብዶላር ክግዝኡ ዝግብኦም ካብ ወጻኢ ኣብ ውሽጢ እዚ ሃገር ይስርሑ ኣለዉ። እዚ ሕጂ ብዙሕ ስለ ዘይንምዝግቦ ኢና እምበር ብግራፍስ ኤንድ ፐርሰንቴጅ ጌርና እንተ ንሪኦ ክሳብ ክንደይ ንሃገርና ጠቒሙ ከም ዘሎ እውን ክንፈልጥ ምኽኣልና ማለት እዩ። ሳልዳትሪች ዝሰርሑ ኣለዉ ባዕሎም ካብ ወጻኢ ምተገዝአ። እዚ ሓደ እቲ ናይ ምስናዕ እዩ። እቲ ሓደ ከዓ ፈጠራዊ ስራሕ እዩ። ምልቃብ፣ ሓድሽ ነገር እውን ምፍጣር እዩ። ስለዚ እዚ ከም ዝኣመሰለ ነገራት፣ እዚ ናይ ፈጠራ ባይታ ኣብ ኩሉ ቦታታት፣ ዋላ ኣብ ዜና፣ ዋላ ኣብ ሲኔማታት፣ ኣብ ናይ ጥበብ ስራሓት፣ ኣብ ናይ ኤሌክትሪክ ስራሓት፣ ኣብ ናይ መካኒክ ስራሓት፣ ኣብ ቅመማዊ ስራሓት፣ ኣብ ዝተፈላለዩ ዓውድታት እንድሕር ናይ ፈጠራ ስራሓት ኣጉላዕሊዑ፣ እዛ ሃገር እዚ ተተኩሱ ማለት እዩ። ነዚ ከዓ ኩሉ ምልከቶ ክነተባብዖ ኣለና። ንዝኾነ ይኹን ክፈጥር እየ ዝብል ሰብ ኣጆኻ ኖ ኣይትኸውንን እያ ካብ ንብል ትኸውን እያ ክንብል ኣለና። ኣይከውንን ኢልና ካብ ንገድፎ ክንጉስጉሶ፣ ክነተባብዖ፣ ኣጆኻ ክንብሎ፣ ኣብ ጎኑ ጠጠው ክንብል ይግባኣና። እዚ ማሕበር እዚ እውን እዚ ንክገብር እዩ ዝደሊ ዘሎ። ዝኾነ ይኹን ዝነዓቕ ፈጠራ የለን። ምክንያቱ ምስ ረኣኻዮ እዩ ሽዑ ዘደንቕ ዝኸውን። ስለዚ እቲ ፈጠራ በዚ ኣጋጣሚ ኩሉ ሰብ ክግደሰሉ ክተባብዖን ይግብኦ ይብል። ናይ ሓደ ሰብ፣ ናይ ውልቀ ሰብ፣ ናይ ሓደ ማሕበር እውን ኣልያ ጥራሕ ኣይኮነን። ነፍሲ ወከፍ ኣብ ገገዝኡ ኣብ ወፃእን ኣብ ውሽጥን ዘሎ ህዝቢ ኤርትራ ከተባብዖን ክጉስጉሶን ኣለዎ ይብል። ንኣባልነት ብዝምልከት እንታይ ሓበሬታ ትህበና? መን እዩ ኣባል ክኸውን ዝኽእል? ከማልኦ ዝግብኦ ረቋሒታት ከ እንታይ እዩ? እዚ ማሕበር እዚ ፍልይ ዘብሎ ማሕበር እንካን ሃባን ኢሉ ዝምለሰሉ ኣይኮነን። እቲ ዝኾነ ይኹን ዝገብሮ ሞራላዊ ይኹን ገንዘባዊ ይኹን ነቲ ፈጣሪ ወይ ከዓ ነታ ትፍጠር ዘላ ንብረት እዩ። ስለዚ ክልተ ኣባላት እዮም ዘለዎ። እቲ ሓደ ኣባል እቲ ኣብ ፈጠራ፣ ኣብቲ ዓውዲ ፈጠራ ዘሎ ክፈጥር ዝኽእል እዩ። እቲ ሓደ ከዓ ነቲ ፈጠራ ዝግደስ ከተባብዕ ዝደሊ እዩ። ክልተ ዓይነት ኣባልነት ኣሎ ማለት እዩ። ምናልባት ኣብ ውሽጢ እቲ ቅዋም ተሓጋጋዚ ኣባል፣ ናይ ክብሪ ኣባል፣ ቀንዲ ኣባል ኢሉ እዩ ዘነፀሮ ኣሎ። ሓደ ዝኾነ ሰብ ከዓ ኣብታ ዝደለያ ክምዝገብ ይኽእል እዩ። ግን ብዓንደ ርእሱ እንድሕር ርኢኻዮ ዝኾነ ይኹን ሰብ፣ ምሉእ ህዝቢ ነቲ በቲ ፈጠራ እተባብዐ፣ ፈትዎ እየ፣ እዚኦም ደቀይ እዮም፣ ህፃናት ደቀይ፣ ዓበይቲ መንእሰያት፣ ዓበይቲ ሰራሕተኛታት፣ ኣቦታት እውን ከይጠረፉ። ምክንያቱ ዕድመ ፆታ ኣይፈልን እዩ ፈጠራ። ወዲ 90 እውን ክፈጥር ይኽእል እዩ፣ ወዲ 99 ክፈጥር ይኽእል እዩ፣ ወዲ 4 ዓመት እውን ገለ ተኣምር ክርእየና ይኽእል እዩ፣ ወዲ 9፣ 10፣ ጓል ወዲ ከይበለ፣ ዓሌት ካልእ ከይፈለየ ኩሉ ክፈጥር ከም ዝኽእል ኣብ ግምት እቲና ኩሉ ንዝፈጥር ከመይ ጌርና ነተባብዖ እዩ። እቶም ዘተባብዑ እውን ኣባላት ክኾኑ ከም ዝኽእሉ፣ እቲ ዝፈጥር ጥራሕ ኣነ ናተይ እዩ እሞ ንበይኑ ዘይኮነ፣ ከምዚ ማሕበር ሓካይም ኣሎ፣ ሞያዊ እዩ፣ ንሓካይም ጥራሕ ዝምልከት እዩ። ናይ ፋርማሲ ከምኡ ምስ ናይ ፋርማሲ ክኢላታት ዝኸይድ ክኸውን ይኽእል። ኣብዚ ግን ከምኡ ዝበሃል የለን። ፈጠራ ጥራሕ እዮም ዝእከብሉ ዘይኮነ፣ ፈጠራ እውን ኣነ ተባቢዐ፣ ፈትዎ እየ፣ ገለ ክገብረሎም እየ፣ ክሕግዞም እየ ዝብል እውን ኣባልነት ተዋሂብዎ ኣሎ ማለት እዩ። እቲ ስም ሃገራዊ ማሕበር ምትብባዕ ፈጠራውነት ኤርትራ እዩ ዝብል። ኣብ ምትብባዕ ጥራይ ድዩ ክነጥፍ? ምትብባዕ ክበሃል ከሎ ኸ ትርጉሙ ሰፊሕ ስለ ዝኾነ ብልክዕ እንታይ ማለት እዩ? ሓደ ኣፍልጦ ክኸውን ይኽእል እዩ። ሓደ ናይ ፈጠራ ሰብ ብኣፍልጦ ይጅምር። መጀመርያ እታ መራኸቢት ምዃና እታ ማሕበር ንባዕላ ነናሓድሕዶም ንክፋለጡ የኽእሎም ማለት እዩ። ሓደ ናይ ኤሌክትሪክ ክኢላ ምስ ሓደ ናይ ሜካኒክ ክኢላ ወይ ከዓ ሜካኒካል ክኢላ ርክብ ይገብር ኣሎ ማለት እዩ። ሓደ ናይ ቅመማ ምስ ካልእ ሓደ ሰብ ይራኸብ ኣሎ። እዚ ናታቶም ምርኽኻብ ንባዕሉ ናይ ኣእምሮ ምርኽኻብ እዩ፣ ናይ ኣተሓሳስባ ምርኽኻብ እዩ። እዚ ንባዕሉ ኣብ ሓንቲ ማሕበር ከምዚ ምርኻቦም ንባዕሉ ጠቕሚ ኣለዎ። እዚ ሓደ ጠቕሚ እዩ። ካልኣይ እታ ማሕበር እውን ክትገብሮ ትኽእል እንታይ እዩ? እዚ ሰብ እዚ ኸ መን እዩ? ንኣብነት ዳንኤል ዝብልዎ ኣሎ ኣብ ጎልጅ ዊንድ ቬይን ሰሪሑ ኣሎ። ክሳብ ሳተላይት ይሓስብ ኣሎ፣ ክገብር የብል ኣሎ። ሕልሚ ክመስለና ይኽእል እዩ፣ ክኸውን ግን ይኽእል እዩ። ስለዚ ኣፍልጦ ንህቦ ማለት እዩ። እዚ ሕጂ ሓደ ሓገዝ እዩ፣ ምትብባዕ እዩ ማለት እዩ። እዚ በዚ ጌርና ክነተባብዕ። ካልእ እውን ሕቶታት ይመጽእ። እንታይ ይመጽእ እዩ? ንኣብነት ናይ ማተርያል ከምዚ ዓይነት ጸገምሲ ኣላትኒ፣ እዚ ዓይነት ኣይተም ውሒዳትኒ፣ እዚኣ ከምዚኣ ኮይናትኒ፣ ብገንዘብ ስለ ዘይክእል ደገፍ ክገብር ይኽእል እዩ። ናይ ትምህርቲ ደገፍ ክገብር ይኽእል። ናይ ትምህርቲ ደገፍ ምትብባዕ እዩ። እንታይ እዩ ሕጂ? ኩሉ እዚ ማሕበር ክሰርሖ ማለት ኣይኮነን። ሓንቲ ክንፈልጣ ዘለና፣ እዚ ማሕበር ድንድል እዩ። መራኸቢ ኣብ መንጎ መንግስትን ኣብ መንጎ ህዝብን እዩ። ትካላት ከኣ ኣብ ክልተ ክፈላ፣ እቲ ሓደ ግላዊ ትካል እዩ፣ እቲ ሓደ ከኣ መንግስታዊ ትካል እዩ። እቲ መንግስታዊ ትካል ናይ ትምህርቲ ዓውድታትን ኣለዉ፣ ብዙሓት ኣለዉ፣ ብዙሓት ሚኒስትሪታትን ኮሌጃትን ኣለዉ። እዚ ሰብ እዚ ገሊኦም እኮ ሻድሻይ ክፍሊ እዮም፣ ግን ፍልጠቶም ዓቢ እዩ። ግን ክመሃሩ ኣለዎም ዶ? እወ። ክመሃሩ ተኾይኖም ምስ ትካላት ትምህርቲ እዚ ማሕበር ማእከል ኮይኑ የራኽቦም። እዚስ ከምዚ ሓጺር ኮርስ ተዝረክብ፣ እዚስ ከምዚ ስኮላር ተዝረክብ፣ ወይ ከምዚ ኣምሰል ኣብ ኮሌጅ ተዝኣቱስ እንታይ ኮን ምኾነ እዚ ቆልዓ እዚ ወይ እዚ መንእሰይ እዚ ወይ እዛ ሰብ እዚኣ ተባሂሉ እውን ናብ ናይ ፍልጠት መኣዲ ከም ዝኣቱ መጻሕፍቲ ምምጻእ፣ ንዕኡ ዝምልከት መጻሕፍቲ፣ ንኣብነት ምስ ዲጂታል ሮራ፣ ንኣብነት ሮራ ዲጂታል ላይብረሪ ሲ ቀሊል ኣይኮነን ኣብዚ ዓዲ ዝሰርሖ ዘሎ ጠቕምታት። ምስኡ እውን ተረዳዲእካ ናይ እቲ መጻሕፍቲ ከም ዝረኽቡ ምግባር ኣብ ሳይንስን ኣብ ቴክኖሎጂን ወይ ኣብቲ ዝምልከቶም፣ ኣብቲ ንሶም ዝብህግዎ ዝተመርኮሰ፣ እዚ እውን ደገፍ እዩ። እቲ ምትብባዕ በብዓይነቱ እዩ። ስለዚ እታ ምትብባዕ ከም ቃል ደሓን ኣጆኻ ኣጆኻ ኣይኮነትን። ኣጆኻ ዘይኮነስ ኣብ ጎንኻ ኣለና ብኹሉ መንገድታት። በቲ ገሊኦም እውን እኮ ቦታ ዝሓቱ ኣለዉ፣ ኣብ ዘይ ቦታ ኣይተመዲበ ዝብሉ ህሉ ኮኑ ገለ ኮኑ፣ እዚ ክብድ ይብል ይኽእል፣ ግን ፕራዮሪቲ፣ ቀዳምነት ናይ ቀዳምነት እናሰራዕካ መምስ ኩነታት ናይቲ ሰብ እንድሕር ናይ ብሓቂ ናይ ፈጠራ ስራሓት ዝገብር ኮይኑ፣ ዝደክም ኮይኑ፣ ዝጽዕር ኮይኑ፣ ድሌታቱ እውን ክትሕግዞ፣ ሓሳባቱ እውን ክተሳሲ ግባእካ እዩ። ስለዚ ከምዚ እንዳገበርካ፣ እዚ ክበሃል ከሎ ግን ናይታ ማሕበር ጽዕነት ጥራሕ ኣይኮነን። መላእ ህዝቢ፣ መላእ ሕብረተሰብ፣ ኣብ መንግስቲ ዘሎ፣ ኣብ ውልቃዊ ትካላትን ቦታታትን ዘሎ ኩሉ ክድግፎ ኣጆኻ ክብሎ ኣለዎ ማለት እዩ። ቅዋም ማሕበር ብዛዕባ ምምዕባል ዓቕሚ ሰብ እንታይ ይብል? ኣብዚ መዳይ እዚ ኸ እቶም ቀንዲ መሻርኽቲ ኣየኖት እዮም? ሰብ ክምዕብል ኣለዎ። ዋላ ፈጠራ ንኽፈጥር እውን ክሕደስ ኣለዎ። ክልቲኤን ተተሓሒዘን ዝኸዳ እየን። ፈጠራን ትምህርትን እንተዘይተመሓዝየን ትርጉም የብለንን። ስለዚ እዚ ፈጠራ እዚ ብትምህርቲ ክሕደስ እንድሕር ኮይኑ፣ ርክብና እተን መሻርኽትና፣ እቶም ኮሌጃትን እቶም ናይ ላዕለዋይ ቤት ትምህርትን ኣብ ቴክኒካል ስኩልን ሚኒስትሪ ትምህርትን ብዓብዩ እዩ ማለት እዩ። ስለዚ ምምዕባል ዓቕሚ ሰብካ እሱ እዩ። ምክንያቱ እቲ መንግስቲ ዝገበሮ ጻዕሪ ኢና ንበልዕ ዘለና። ምክንያቱ ኣብ ቴክኒካል ኮሌጅ ተኸፊቱ ዘሎ መወዳእታ ዘይብሉ ቦታታት ኣሎ። ኣብ በዓል ጎኘ ኣሎ፣ ኣብ ናቕፋ ኣሎ፣ ኣብ በዓል ደቀምሓረ ኣሎ፣ ኣብዚ ኣሎ፣ ኣብ ማይ ሓባር፣ ኣብ ኩሉ ኣሎ። ናይ ሃማሞስ ኣሎ ብዓብዩ። እዚ ሕጂ ቴክኒካል ነቶም ቆልዑ እንታይ ይገብሮም? ናይ ምብልሓት ክእለታት እውን ከጥርዩ ይገብሮም ኣሎ። ኣብቲ መስራቲ ጉባኤ ብተሳተፍቲ ካብ ዝተላዕሉ ቀንዲ ዛዕባታት እንተትጠቕሰልና፣ ዝተገብረሎም ዘተኸ እንታይ ይመስል? ዝበዝሑ እንታይ እዮም፣ ብኩሉ ወገን ደገፋት ክግበረሎም እዮም ዝሓቱ፣ ብኩሉ ወገናት። ምክንያቱ ቁሩብ ኣብ ዝሓለፈ ተገብረሎም ኣለዉ። ናይ መሬት ቦታ ዝተዋህቦም፣ ክሳብ ናታቶም ዝሰርሑ ዘለዉ ሰባት ኣለዉ። መንግስቲ ዝሓገዞም ዝደገፎም ኣለዉ። ግን እቲ ብዝሒ ቁጽሪ ዓቢ እዩ፣ ዓቢ እዩ። እቲ ቁጽሪ ምስቲ ቁጽሪ ብዝሒ ከኣ ኩሉ ተገይሩሉ ወይ ኩሉ ክትብል ኣይትኽእልን ኢኻ። ምክንያቱ ኣብ ምርኢት ናይ ፌስቲቫል ይቐርብ፣ ድሕሪኡ ከኣ ጠፍእ ስለ ዝኸውን፣ ከመይ ጌርካ እዩ እዚ ከም ዝኣመሰለ ነገራት ናብ ግብራዊ፣ ናብ ጭቡጥ ነገር ዝኾነሉ ንፈጥር። ሚኒስትሪታት ናይ ጸዓት ንጸዓት፣ ሚኒስትሪ ናይ ሕርሻ ብሕርሻ ዝመጸ ነገራት ሕርሻ፣ ናብ ሃብቲ ባሕሪ ዝመጸ ነገር ናይ ሃብቲ ባሕሪ፣ ካልኦት እውን ከምኡ ዘዝምልከቶ ኣካላት ንዕኡ ዝምልከት ነገራት መመጺኡ ከመይ ኢሉ ኣሳስዩ ናብ ግብራዊ ነገር ክመጽእ ይኽእል ምሕሳብ ከድሊ እዩ እያ እታ ርእይቶ ናይ ኩሉ ሰብ ማለት እዩ። ኣብ ሃገርና ኣብ ምህዞን ሰንዓን ዝነጥፉ ዜጋታት ኣብ ሃገራዊ ፈስቲቫል ኤርትራን ፈስቲቫል መንእሰያትን ጥራይ እዮም ፍርያቶም ናብ ህዝቢ ከቕርቡ ጸኒሖም። እዚ ድማ እኹል ኣይመስለንን። ክንየው እዚ እንታይ ይሕሰብ? ንምብርባሩ ጥራሕ እቲ ኣብ ፌስቲቫል ዘይኮነስ፣ ምርኢት ጥራሕ ከኣ ዘይኮነ፣ ምርኢት ይግበር። እቲ ምርኢት ርክብ ምስ ህዝቢ ዝግበረሉ ምፍጣር ካልእ ተፈጢሩ ግን ንምርኢት ንክኸውን፣ ሽዑ ዋ ክጽብቕ፣ ዋ ክጽብቕ ተባሂሉ ዝሕለፍ ዘይኮነስ፣ እዚ ስራሕ እዚ ብግቡእ ክምመ ተመምዩ ከኣ ኣገዳስነቱ ተራእዩ ናብ ውዱእ ነገር ዝኾነሉ ምፍጣር እያ እታ ዝዓበየት። እቶም ሰባትካ እውን ምፍላጥ፣ ንኣብነት ንዖም እውን ናቶም ታሪኽ፣ ናቶም ዳታቤዝ ምድላው ማለት ሲ መን እዮም፣ መዓስ ጀሚሮም፣ ገሊኦም ቆልዑ ከለዉ ዝጀመሩ ኣለዉ፣ ነታ ሃገር ይጠቕማ እዩ። ጽባሕ እዚኦም እንዳምሃርካዮም እንተኸድካ እንታይ እዩ እቲ ናቶም ታለንት ምፍላጥ። ካብ ህጻናት፣ ካብቲ መዋእለ ህጻናት ጀሚርካ እንድሕር ርኢኻዮ እውን ክትፈልጦም ኣለካ። ስለዚ ምክትታል ዘለዎ ዓይነት ስራሕ ምስራሕ። ምርኢት ሓንቲ እያ፣ ንእሽቶ እያ፣ ሓንቲ ክፋል ናታ እያ። ስለዚ እዞም ቆልዑ ወይ እዚ መንእሰይ ወይ እዚ ኩሉ ዝመጽእ ከኣ እኮ ኣፍልጦ ረኺቡስ ገለ ክረክብ ኢሉ እዩ ዝመጽእ እምበር ተራእዩ ንኽኸይድ ኢሉ ኣይኮነን ዝመጽእ። ወይ ንእሽቶ ተሸሊሙ፣ እታ ሽልማት እውን እኮ፣ እታ ሽልማት እንታይ እያ ትኾኖ ንዑ ከማን ክፍለጥ ኣለዎ። እታ ሽልማት ሲ ተሸሊሙ ጥራሕ ዘይኮነ ክብሪ ክረኽበላ ኣለዎ ኣብ ኩሉ ቦታታት። ከይዱ እውን እዚኣ ሽልማት ስለ ዝረኸበ ኣብ ስራሕ ንኽኣቱ ድያ ትጠቕሞ፣ ኣብ ገለ ንክኸውን ድያ ትጠቕሞ፣ ንኻልእ ንክሰርሕ ድያ ትሕግዞ፣ ገለ ድያ ክትህሉ ኣለዋ። ሽልማት ስለ ዝደርደርካ ኣብ ከብሕኻ ድሕር ጠቕሚ ዘይብላ ኮይኑ እንታይ ትኾነካ? ጥራሕ ሰብ እዎ እምበኣር ሽሉምኻ ጥራሕ ኢሉካ እዩ ክኸይድ። ስለዚ እዚ ከምዚ ዓይነት ነገራት እቲ ፌስቲቫል ኣገዳሲ እዩ። ከምዚ ዓይነት ኣብ ፌስቲቫል ምርኢታት ምቕራብ ከኣ ብዙሕ ሰብ ምእንቲ እታ ፌስቲቫል ናይ ምህዞ ኢሉ ኣይኮነን ዝመጽእ። ምእንቲ እታ ኩሉ ሕብረ ብሄራዊ ዝኾነ ምርኢታት፣ ዘደንቕ ምርኢታት ስለ ዘሎ እዩ ዝርኢ። ኣብኡ ምህላው ኣይጽላእን። እሱ እናሃለወ ግን ካልእ ንዕኡ ዝምልከት፣ ንዕኡ ጥራሕ ዝምልከት ኣገዳሲ እሞ ንዕኡ ከዓ ኣብ ጫፍ ዘብጽሕ ነገር ክህሉ ጽቡቕ እዩ በሃላይ እየ። ኣብ መወዳእታ ኣቶ ሳሙኤል ክውሰኽ ኣለዎ እትብሎ ዘይተላዕለ ዛዕባ እንተሎ ዕድል ክበካ። እዚ ጉባኤ ተገይሩ ኣሎ፣ ፈጻሚት እውን ተመሪጻ ኣላ፣ ወዲኡ ኣሎ እቲ ፈጻሚ እውን። ግን እቲ ፈጻሚ እግሪ እዩ፣ ርእሲ ብድሕሪት እዮም ዘለዉ። እግሪ ማለት እንታይ እዩ? ይጎየልካ፣ ይንቀሳቐሰልካ፣ የስልጠልካ። እቲ መሰረታዊ ግን ኩሉ እዚ ናይ ፈጠራ ንብሎ ዘለና ናይ ሳይንስ ፍልጠት፣ ናይ ቴክኖሎጂ ፍልጠት፣ ናይ ሓሳብ ፍልጠት እዩ። ብዙሓት ፈላጣት ኣለዉና ኣብ ኤርትራ። ኩሎም ክዓይሉ እዮም። ናይቲ ማሕበር ማለት ኣይኮነን። ንኣብነት ሓንቲ ዝኾነት ትኹን ስራሕ እንድሕር መፂኣ እቶም ዓቕሚ ዘለዎም እዮም ንዓኣ ብቕዓታ ዝምስክሩ። የቕርበሎም ጥራሕ እዩ እቲ ፈፃሚ። እቲ ፈፃሚ እንታይ እዩ ዝገብር ማለት የመቻችእ፣ የሰላልጥ። ነቶም ክኢላታት ከዓ እዚኣ እኒሄለት ይብል። ንመንግስቲ እውን እዚኣ እኒሄለት ይብል። ዋላ መንእሰይ ሓደ ቆልዓ ዘሎ መንግስቲ ኣብቲ ታሕቲ ወሪዱ ክፈልጦ ኣይክእልን እዩ። እቲ ማሕበር ግን ከምዚ ዝኣመሰለ ቆልዓ ኣሎ፣ ከምዚ ዝኣመሰለ መንእሰይ ኣሎ፣ ከምዚ ዝገብር ኣብ ከምዚ ዓዲ ኣሎ፣ ከምዚ ከዓ ገብር እዩ ክብሎ እንከሎ እቲ መንግስቲ እውን ዋዕ ከምዚ ኣሎ፣ እንታይ እሞ ኣድልዮ፣ ትምህርቲ ዶ ኣድልዮ ወይ እንታይ ኣድልዮ ዝብል ሕቶ ክመፅእ ይኽእል። እንድሕር ሓደ ድንድል ዘይሃልዩ ግን ብምንታይ ክረኽቦ ይኽእል መንግስቲ? ቀጥታ ክፈልጦ ኣይክእልን እዩ። ስለዚ ኣንታ ማእከል እያ ደኣ እምበር እቶም ዝሰርሑ ኩሉ ህዝባ እዩ። እዚ ከዓ እቲ ቀንዲ ንዓና ዘዋፅኣና ዓይነት እዩ ፈጠራ ማለት። ፈጠራ ማለት ኤርትራ ብፈጠራ እያ ትዕወት። ውሑድ ህዝባ ብፅንዓት ብመኸተ ተዓዊታ እያ። እዚ ክትገብር እንከላ ግን ነቲ ፈጠራዊ ስራሕ ስለ ዘዕበየት እያ እሞ ኢደ ኢድካ ንበል እየ ዝብል ኣነ። ኣብ ዞባ ሰሜናዊ ቀይሕ ባሕሪ ሕማም ቲቢ ንምቁጽጻርን ንምግታእን ብዝተኻየደ ጻዕሪ ተርእዮ እቲ ሕማም ዓመታዊ ብ5 ሚእታዊት ይጎድል ከም ዘሎ ተሓቢሩ። ንሕሙማት እናተኸታተልካ ዝግበር መስርሕ ፍወሳ ሕሙማት 94 ሚእታዊት ዕዉት ምዃኑ ዝጠቐሰ ጨንፈር ሚኒስትሪ ጥዕና፣ እቲ ኣገባብ ኣድማዒ ኮይኑ ከም ዝረኸብዎ ገሊጹ። ሚኒስትሪ ጥዕና፣ ሕማም ቲቢ ንምጥፋእ ብመድረኾም ዝትግበሩ ሰለስተ ስትራቴጂካውያን ውጥናት ሓንጺጹ ብምስራሕ፣ ዓበይቲ ዓወታት ክሓፍስ ከም ዝኸኣለ ብምግላጽ ድማ፣ ኣብቲ ዞባ ሓደ ካብቶም ቀተልቲ ሕማማት ኮይኑ ዝጸንሐ ሕማም ቲቢ ኣብ ውሽጢ 10 ዓመታት ብኣስታት 50 ሚእታዊት ከም ዝነከየ ኣነጺሩ። ኣብ ኩለን ንኡስ ዞባታት ኣብ ነፍሲ ወከፍ ዓዲ መራሕቲ ጉጅለ ትግባረ ጥዕና ዓዲ ብምስልጣን ዘድሊ ምክትታልን ምቁጽጻርን ይግበር ከም ዘሎ ብምብራህ ድማ፣ ኣብ 11 ትካላት ጥዕና እቲ ዞባ ተዋፊሮም እኹል ምድላዋት ብምግባር ይነጥፉ ከም ዘለዉ ኣረዲኡ። ቅድሚ ሕጂ ዝነበረ ኣወሳስዳ መድሃኒት ኣብ ሕሙማት ምስልቻውን ምድንጋራትን ይፈጥር ከም ዝነበረ፣ ካብ ዝሓለፈ ዓመት ግን ኣብ 6 ኣዋርሕ ከም ዝውሰድ ምስ ተገብረ፣ ሕሙማት ብሓገዝ በዓል ሞያ ክፍወሱ ክኢሎም ምህላዎም ዘነጸረ ሓበሬታ እቲ ጨንፈር፣ መንግስቲ እኹል ቀረብ መድሃኒት ይገብር ከም ዘሎ ገሊጹ። ካብቲ ዞባ ከይወጻና፣ ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ዓቕሚ ሞያውያንን ናውቲ ስራሕን በብመድረኹ እናማልአ፣ ጥዕና ነበርቲ ንምውሓስ ሓያል ጻዕሪ የካይድ ከም ዘሎ፣ ገስጋስ ቀዳማይ መፍቕ ንጥፈታቱ ንምግምጋም ብ20ን 21ን ሓምለ ኣብ ከተማ ባጽዕ ኣብ ዘካየዶ ኣኼባ ገሊጹ። ኣብቲ ኣኼባ ምክልኻል ለበዳዊ ሕማማት፣ ክታበት ኣደን ህጻንን፣ መሰረታዊ ክንክን ቅድምን ድሕርን ሕርሲ፣ ኮም ዝመርሖ ከባብያዊ ጽሬት፣ ምቁጽጻርን ምግታእን ተመሓላለፍትን ዘይተመሓላለፍትን ሕማማት፣ ምክትታል ጥዕና ኣደን ህጻንን ናይ ዝተሳለጡ ንጥፈታት ጸብጻባት ቀሪቡን ዘተ ተኻይዱሉን። መሰረት ጸብጻባት፣ ቁጽሪ ኣብ ትካላት ጥዕና ዝሓርሳ ኣዴታት ብመንጽር ናይ ቅድሚኡ ዝነበረ ዓመት ብ8 ሚእታዊት፣ ሸፈነ ክታበት ኣብ ህጻናት ብ1 ሚእታዊት፣ ኣብ ኣዴታት ከኣ ብ3 ሚእታዊት ከም ዝዓበየ ክግለጽ እንከሎ፣ ተርእዮ ሕማም ዓሶ ድማ ካብ ምቁጽጻር ናብ ደረጃ ምግታእ ይሰጋገር ከም ዘሎ ተሓቢሩ። ብዘይካዚ ኣብ ዳህላክ፣ ገልዓሎን ፎሮን ዘሎ ሕጽረት ሰብ ሞያን ላቦራቶርን ክፍታሕ ምዃኑ፣ ነበርቲ ኣዶብሓ፣ ናቕፋ፣ ቅሮራን ኣፍዓበትን ኣገልግሎት ዝህብ ክፍሊ መጥባሕቲ ድማ ኣብ ሆስፒታል ኣፍዓበት ከም ዝዋደድ በሪሁ። ፈስቲቫል ኤርትራውያን ነበርቲ ሕቡራት መንግስታት ኣሜሪካን ዓባይ ብሪጣንያን ራእይ ብዕዮ ብዝብል ቴማ ብውዕዉዕ መንፈስ ተኻይዱ። ካብ 20 ክሳብ 22 ሓምለ ኣብ ከተማ ዋሽንግተን ዲሲ ዝተኻየደ ዓመታዊ ፌስቲቫል ኤርትራውያን ነበርቲ ሕቡራት መንግስታት ኣሜሪካ፣ ሰሚናር ኣብ ህሉው ኩነታትን ምዕባለታትን ዞባናን፣ ናጽነት ንምምጻእን ሉዓላውነት ንምኽባርን ዝተሓልፈ ቃልስን ዝተኸፍለ መስዋእትን፣ ከምኡውን ንትርጉም ባንዴራ ዝገልጽ ላዊ ምርኢት፣ ንባህልን ብዙሕነት ኣነባብራ ህዝቢ ኤርትራ ዘንጸባርቕ መሰናድኦታትን ካልእን ዘጠቓለለ እዩ ነይሩ። ከም ኣካል ናይቲ ፌስቲቫል፣ ዳይረክተር ሃገራዊ ማእከል ካርታን ሓበሬታን ኤርትራን ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካን ንተሳተፍቲ ሰሚናር ከም ዘካየዱ ካብቲ ቦታ ዝበጽሓና ሓበሬታ ኣፍሊጡ። እዚ ከምዚ ኢሉ እንከሎ፣ ብ21ን 22ን ሓምለ ኣብ ከተማ ለንደን ዝተኻየደ መበል 17 ዓመታዊ ፌስቲቫል ኤርትራውያን ነበርቲ ዓባይ ብሪጣንያ፣ ሰሚናር ብዛዕባ ህሉው ምዕባለታት፣ ብማሕበር ተጋደልቲ ዝተዳለወ ምርኢት ቅዲ ሑጻ፣ ባዛር፣ ስእላዊ ኤግዚቢሽን፣ ምርኢት ባህላዊ መግብታትን ኣልባሳትን፣ ከምኡውን ስፖርታዊ ውድድራትን ዘጠቓለለ እዩ ነይሩ። ኣምባሳደር ኤርትራ ኣብ ዓባይ ብሪጣንያን ሰሜን ኣየርላንድን ኣቶ እስቲፋኖስ ሃብተማርያም ኣብ ዘስምዖ ቃል፣ ዓመታዊ ፌስቲቫል ኤርትራውያን ነበርቲ ዓባይ ብሪጣንያ ኣብ ትስፉው መድረኽ ሰላም ምክያዱ ፍሉይ ድምቀት ከም ዘለዎ ጠቒሱ፣ ንእዋናዊ ምዕባለታት ከምኡውን ኣህጉራውን ዞባውን ኩነታትን ተራ ኣብ ወጻኢ ዝነብር ህዝቢ ኣብ መደባት ልምዓትን ዝምልከት ሰፊሕ መግለጺ ሂቡ። ኣቦ ወንበር ሃገራዊ ሽማግለ በዓላት ኣብ ዓባይ ብሪጣንያ ድማ፣ ንትርጉም ፌስቲቫል ኣብ ታሪኽ ቃልሲ ህዝቢ ኤርትራን ተርኡ ኣብ ሃገራዊ ምትእኽኻብን ድሕሪ ምግላጽ፣ ክብርታትናን ታሪኽናን ናብ ሓደስቲ ወለዶታትና እነሰጋግረሉን ሓድነትና እነጽንዓሉን ስለ ዝኾነ፣ ብዝለዓለ ውዳበ ክቕጽል ዝግብኦ እዩ ክብል ንኹሎም ኣበርክቶ ዝገበሩ ምስጋና ኣቕሪቡ። ብኻልእ ወገን፣ ሃገራዊ ማሕበር ኤርትራውያን ኣሜሪካውያን ናይ መወዳእታ ሽቶና ብልጽቲ ሃገር ኣብ ርጉእ ጎደቦ እዩ ብዝብል ቴማ መበል 14 ዓመታዊ ዋዕልኡ ኣብ ከተማ ዋሽንግተን ዲሲ ኣቃኒዑ። ኣብቲ ዋዕላ ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣብ ህሉው ምዕባለታት ሰላምን መጻኢ ኣመታቱን ከምኡ እውን ተራ እቲ ውዳበ ኣብ ህንጸት ብልጽግቲ ሃገር ዘተኮረ ሰሚናር ሂቡ። ብዘይካዚ ኣብቲ ኣጋጣሚ ንኣገዳስነት ውዳበ ኣብ ኣድማዕነት ትግባረ ዝውጠኑ መደባት ዝምልከት ሓፈሻዊ መብርሂ ቀሪቡ። ኣብ ደሴታት ዳህላክ ዝርከብ ጥንታውን ታሪኻውን ቅርስታት ብግቡእ ንኽዕቀብ ዝምልከቶም ኣካላት ስጉምቲ ክወስዱን ብውህደት ክሰርሑን ነበርቲ ኣዘኻኺሮም። ዳህላክ ከቢር ኣብ እምኒ ብዝተወቕረ ጥንታዊ ጽሑፋት ሃብታም ምዃና፣ እንተኾነ ግን ብዝተፈላለየ ምኽንያታት ይለዓል ብምህላዉ ቁጽሩ እናነከየ ምምጽኡ ከም ዘሰከፎም ዝሓበሩ ወሃብቲ ርእይቶ፣ እቲ ተሪፉ ዘሎ ኣሰርቲ ዝተላዕለ ከይስዕብ ስግኣቶም ገሊጾም። ናይ ኣማኢት ዓመታት ዕድመ ዘለዎም ኣብ ከውሒ ኮራል ዝተጸርቡ መዕቆሪ ማይ ጋብላታት እውን ብዘይተጸንዐ መንገዲ ስለ ዝተጸገኑ፣ መበቆላዊ ትሕዝቶኦም የጥፍኡ ስለ ዘለዉ፣ ዝምልከቶ ኣካል ቆላሕታ ክገብረሎም ብምትሕስሳብ፣ ንምዕቃቦምን ንምክንኻኖምን ኣብ ዝግበር ጻዕሪ ካብኣቶም ዝሕተት ከማልኡ ድልውነቶም ኣረጋጊጾም። ካብ ህዝቢ ብመሰረት ዝረኸብዎ ሓበሬታ፣ ኣብ ደሴት ዳህላክ ዝርከብ ጥንታዊ ኣሰራት ኣብ ኣሰካፊ ደረጃ ከም ዘሎ ዝገለጹ ኣባላት ዞባዊ ቤት መዘከር ሰሜናዊ ቀይሕ ባሕሪ፣ ኣብ ሓደጋ ዝርከቡ ጥንታዊ ኣሰራት ብሓፈሻ፣ ኣብ እምኒ ዝተወቕሩ ኩፋዊ ዓረባዊ ጽሑፋት ከኣ ብፍላይ ንምዕቃብ ናብ ውሑስ ቦታ ንምግዓዞም ይስርሓሉ ከም ዘሎ ሓቢሮም። እቶም ሞያውያን ኣስዒቦም፣ ኣብ መንጎ ሚኒስትሪ ሃብቲ ባሕሪ፣ ቤት ጽሕፈት ካርታን ሓበሬታን ኤርትራ፣ ሓይሊ ባሕሪ ኤርትራ፣ ማእከል ስልጠናን ንቑታን ምምሕዳር ንኡስ ዞባ ዳህላክ ብዝተገብረ ምርድዳእ፣ ልዕለ ባይታን ትሕቲ ባሕርን ኣብ ዝርከቡ ኣሰራት ሓፈሻዊ ዳህሳስ ይካየድ ምዃኑ ብምሕባር፣ ደሴት ዳህላክ ሓቒፋቶ ዘላ ብርቂ ቅርስታት ኣብ መዝገብ ዓለማዊ ውርሻ ንምእታው ዝተበጋገሰ ንጥፈታት ከም ዘሎ ገሊጾም። ኣብ ዞባ ዓንሰባ ዝሰላሰል ዘሎ ልምዓታዊ መደባት ንምድንፋዕ ተሳትፎ ዜጋታት ንምብራኽ ዝዝቲ ርክብ ብ24 ሓምለ ኣብ ከረን ተሰላሲሉ። ኣብቲ ርክብ ኣመሓዳሪ ዞባ ዓንሰባ ተኸሲቱ ዘሎ ሃዋህው ሰላም ንዝያዳ ስራሕ ዘተባብዕ ምዃኑ ብምሕባር፣ ንዓጸፋ ስራሕ ድልውነት ክረጋገጽ ኣተሓሳሲቡ። ንሱ ኣስዒቡ፣ ኣብ መዳይ ሕርሻ ጽፉፍ መጽናዕቲ ተኻይዱ፣ ካብ ምዝራእ ክሳብ እቶታውነት ጽጹይ ሓበሬታ ክወሃብ፣ ውሕስነት መግቢ እንስሳታት ንምርግጋጽ ሕዛእቲ ብዕቱብ ክተሓዝ፣ ከምኡውን ኣብ ምዕቃብ ማይን ሓመድን ዝሰላሰል ዘሎ ንጥፈታት ብዝለዓለ ክድፍኣሉ ኣዘኻኺሩ። ኣብ ዞባ ዓንሰባ ዝርከቡ ንበጻሕቲ ዝስሕቡ ቦታታት፣ ታሪኻውያን ቅርስታትን ካልኦትን ብግቡእ ክዕቀቡን ግቡእ ክንክን ክግበረሎምን፣ ኣብ መዳይ መጓዓዝያ፣ ምእካብ ግብርን ካልእን ልዑል ኣተኩሮ ክወሃብ፣ ከምኡውን ኣብ ምቅልጣፍ ተጀሚሮም ዘለዉ መደባት ልምዓት ተራ ኣመሓደርትን መራሕቲ ስራሕን ክዓዝዝ መተሓሳሰቢ ተዋሂቡ። ዝኸበርኩም ተዓዘብትና፣ ድሕሪ እዚ ሓጻር መሰጋገሪ ስዒቡ ዝቐርብ ኣብ ውሽጢ ሰሙን ካብ ዝነበሩ ዓበይቲ ኣህጉራዊ ፍጻሜታት እዩ። ደጊመ ንምክትታልኩም ብኽብሪ እዕድም። ፕሬዚደንት ዶናልድ ትራምፕ፣ ፕሬዚደንት ሓሰን ሮሓኒ ንኣሜሪካ ደጊሙ ከየፈራርህ ዘጠንቅቕ መግለጺ ኣብ ናይ ማሕበራዊ መራኸቢታት ገጻቱ ኣውጺኡ። ፕሬዚደንት ትራምፕ ነዚ መጠንቀቕታ ከም ዘውጽአ ዝገልጽ ዘሎ፣ ፕሬዚደንት ሮሓኒ ብ22 ሓምለ ንሰራዊት ሃገሩ ኣብ ዘስምዖ መደረ፣ ኢራን ምስ ኣሜሪካ ዘለዋ ፍልልይ ብሰላማዊ መዳይ ንምፍታሕ ከም እትደሊ፣ እንተዘይኮይኑ ግን ዝውላዕ ኲናት ሳዕቤናቱ ንኣሜሪካ ከቢድ ሳዕቤናት ከም ዘለዎ ብምጥቃስ፣ ፕሬዚደንት ትራምፕ ብጭራ ኣንበሳ ምጽዋት ክገድፎ ኣለዎ ክብል ድሕሪ ምግላጹ እዩ። ፕሬዚደንት ትራምፕ ኣብ ውልቃዊ ናይ ትዊተር ሕሳቡ ኣብ ዘስፈሮ መልእኽቲ፣ ዳግማይ ንኣሜሪካ ከየፈራርህ ብምጥንቃቕ፣ እንተዘየለ ንዝበኣሰ ክዳሎ ኣተሓሳሲቡ። ኣሜሪካ ድሕሪ ደጊም ናይ ግጭትን ቅትለትን ቃላት ዕሽሽ ኢላ እትዕዘብ ሃገር ኣይኮነትን ዝበለ ፕሬዚደንት ትራምፕ፣ ፕሬዚደንት ሮሓኒ ካብ ቃላት ታህዲድ ክቑጠብ ኣዘኻኺሩ። መራሕቲ ክልቲኤን ሃገራት ከምዚ ዝበለ ናይ ቃላት ኲናት ክኣትዉ ናይ ፈለማ ከም ዘይኮነ ዝሕብሩ ጸብጻባት፣ ኣሜሪካ ካብ ኒውክለሳዊ ስምምዕ ኢራን ድሕሪ ምውጻኣ ስዒቡ ዘሎ ዘይምቅዳው ኣብ ተኣፋፊ ደረጃ በጺሑ ከም ዘሎ ዘነጽር ምዃኑ ይገልጹ። ምምሕዳር ፕሬዚደንት ትራምፕ ኢራን ዝዓበየት መዋሊት ሽበራ ምዃና ብምጥቃስ፣ ኣህጉራዊ ማሕበረሰብ ኣብ ልዕሊኣ ጸቕጢ ክገብር ዲፕሎማስያዊ ዘመተ የካይድ ከም ዘሎ ተዓዘብቲ ይሕብሩ። ኣዳሊናዮ ዝነበርና ትሕዝቶ መደብና እዚ ክትከታተልዎ ዝጸናሕኩም እዩ ነይሩ። ዝመጽእ ዘሎ ሰሙን ኣብ ተመሳሳሊ ሰዓት እዩ ክኸውን ምርኻብና። ክሳብ ሽዑ ብሩኽ ቅነ።